ጥዕና ያህበለይ ክቡራት ተኸታተልቲ እዚ ብፊደል ቲቪ እናተዳለወ ዝቐርብ ምስ ዝተፈላለዩ ኣካላት ዘላሊ መደብ እዩ። ብዙሓት ካብቶም ሕብራት መንግስታት ኣሜሪካ ተኻይዶም ኣዝዮም ሓደገኛታት ተልእኾታት ሓፋሽ ህዝቢ ክስማቶም ኮነ ገጾም ዘይፈልጦም ድልውንኦም እውን ከይተረፈ ቁሉዕ ዘይኮነ ወተሃደራት እዮም ዝፍጽሙ። እዞም ወተሃደራት እዚኣቶም ኣብ ቅድሚ ህዝቢ መዳልያ ወይ ሽልማት ኣይከብሉን። ኣብ ማዕከናት ዜና ቃለ መሕተት ኣይቀርቡን። ታሪኽ ህይወቶም ዝዘንቱ መጽሓፍ ክጽሕፉን ኣይፍቀደሎምን። ከም ሰቦም ኣብ ማእከል ህዝቢ ኣለዉ፣ ግን ከዓ በቲ ልክዕ መንነቶም ዝተሰወሩ እዮም። ኣብ ንድፍታት ወተሃደራዊ ስርሒታት ኣሜሪካ እቲ ዕላማ ተገይሩሉ ዘሎ ኩነታት ኣዝዩ ተሓዋሲ፣ ፖለቲካዊ ወይ ቁጠባዊ ኣገዳስነቱ ድማ ኣዝዩ ዓብዪ ወይ እውን ኣዝዩ ልዑል ሓደጋ ዘስዕብ ምስ ዝኸውን ፍሽለት ስርሒት ከም ኣማራጺ ዝረአ ኣይኮነን። እቲ እንኮ ኣማራጺ እቲ ዝተመደበ ስርሒት ክዕወት ጥራይ እዩ ዘለዎ። ከምዚ ዝበለ ስርሒታት ኣሜሪካ ደጋጊማ እትጥቀመሉ ሓደ ኣሃዱ ኣሎ። ስም ናይዚ ኣሃዱ እዚ ደልታ ፎርስ እዩ። ሎሚ ኣቃውማን ኣሰላለፋን ደልታ ፎርስ ከመይ ምዃኑ ስለምንታይ ኣብዚ ዘለናይ እዋን ኣገዳሲ ከም ዝኾነን ሓቢርና ክንርኢ ኢና። ሰለስተ ጥሪ 2026 ንፕረዚደንት ቬነዙዌላ ነበር ኒኮላስ ማዱሮ ኣብ ውሽጢ 150 ደቓይቕ ዝወሰደ ስርሒት ካብ ማእከል ርእሰ ከተማ ካራካስ መንዚዑ ናብ ኒውዮርክ ዘገዓዘ ኣሃዱ ደልታ ፎርስ ቀዳማይ ፍሉይ ሓይሊ ስርሒታዊ ክፍለ ሰራዊት ተባሂሉ ይዝፍለጥ። ቀንዲ ተልእኾኡ ጸረ ግብረ ሽበራን መድሓን ጨወታትን ዘጠቓለሉ ፍሉያት ስርሒታት ምክያድ እዩ። ምስ ካልኦት ፍሉይ ስርሒታት ዘካይዳ ኣሃዱታት ብዙሕ ንምስሳር እኳ እንተሃለዎ ቅርጽታት መሳርዑን ኣሰላልፉን ፍልይ ዝበለ ኮይኑ ኣብ ኣተገባብራ ስርሒታቱ ድማ ካብ ካልኦት ኣሃዱታት ፍልይ ዝበለ ፍልስፍና ይኽተል። ዘይካዚ ኣሃዱ ደልታ ብምስጢራውነቱ ካብተን ካልኦት ኣሃዱታት ፍሉይ ስርሒት ኣዝዩ ዝተፈልየ እዩ። ከምኡውን ኣሃዱ ደልታ ኣተኲርኡ ቅልጣፍን ምትዕጽጻፍን ንጽርነትን ኣብ ዝጠልቡ ሓጽወቲ ተልእኾታት ብምዃኑ ካብተን ኣብ ሰፋሕትን ነዊሕ ግዜ ዝወስዱ ተልእኾታትን ዝሳተፋ ካልኦት ኣሃዱታት ኣዝዩ ይፍለ። መብዛሕትኦም ስርሒታት ደልታ ፎርስ ናብ ማዕከናት ዜና ኣይበጽሑን እዮም። እንተበጺሖም ድማ መብዛሕትኡ ግዜ ዝርዝራት ናይቶም ስርሒታት ምስጢራውያን ወይ እውን ኮኒካ ዘይንጽርነት ዝመልኦም ሓበሬታታት ከም ዝኾኑ እዩ ዝግበር። ከምዚ ምግባር ንምስጢራውነት እቲ ኣሃዱ ኣዝዩ ኣገዳሲ እዩ። ኣድላይነት ደልታ ፎርስ ኣብ መወዳእታ ሰብዓታት ዓለምለኻዊ ግብረ ሽበራ ብቕልጡፍ እናወሰኸ ኣብ ዝኸደሉ ዝነበረ እዋን እዩ ዝጅምር። ከም በዓልቲ ኣብ 1972 ኣብ ኦሎምፒክ ሙኒክ ዘጋጠመ ዝኣመሰሉ ግብረ ሽበራውያን ፍጻመታት ደልታ ፎርስ ሓዊስካ ዝተፈላለዩ ጸረ ግብረ ሽበራውያን ኣሃዱታት ኣብ ሰራዊት ኣሜሪካ ንኽፍጠሩ ዓብዪ ቴራ ነይርዎም። ኣብ መጀመርታ ሰብዓታት ኣሜሪካ ኣብ ዝኾነ ክፋል ዓለም ዝፍጠር ቅልውላው ጅሆን ግብረ ሽበራን ብቕጽበት ክምልስ ዝኽእል ንሙሉእ ግዚኡ ዝወፍየ ሓይሊ ኣይነበራን። ኣቐዲሙ ምስ ፍሉይ ሓይሊ ኣየር ብሪጣንያ ዘገልግል ዝነበረ ኣሜሪካዊ ኮሎነል ቻርለስ ቤክዊት ነዚ ክፍተት እዚ ኣለለዮ። ፍሉይ ሓይሊ ኣየር ብሪጣንያ ከም ሞዴል ብምውሳድ ድማ ቤክዊት ኣብ ውሽጢ ሰራዊት ኣሜሪካ ተመሳሳሊ ኣሃዱ ንኽፈጥር ደረኺት ኣለዓዓለ። ኣብ 1977 ደልታ ፎርስ ብወግዒ ተመስረተ። ምስረታዊ ተየዋዕዋዕ ድማ ሓደ ካብቶም ኣብ ምድሪ ዘለዉ ኤሊት ወተሃደራዊ ኣሃዱታት ኮይኑ ጉዕዞኡ ጀመረ። ኣብ ደልታ ፎርስ ኣባላት ንምጽምባር ዝካየድ መስርሕ ኣዝዩ ኣሰቃቂ ከም ዝኾነ እዩ ዝግለጽ።
كتئين ملكتي وي نخلو استخفت مسرح ململا زبال يبلون لاب دلتا فورس كتزمرو زلو هتيات كاب عادوتات كوماندو عادوتات فلي سرحيتاتن كالوت هيليت عادوتات سراويتن تلاليوم يوم زوسدو زخوانا أبال سراويت أمريكا أبال فليات حالتات دلتا فورس كخون هيكيلن هتي مسرح منرات أبا كلاوي تسنحت ترايزة قرى زيكونس سنا مراوي تسنحتون زتوالد هيو أب تحتي تنكر كونتات نوي حركات زقبرنا يمريت كوزو زنت دكاسن كتصالي سنا مراوي تغطن هيدت كابتوم وقعت أولات ممرات زدليو رباحتاتيو بزياد باكالاون سنا مراون وتبت كسامني حيلي أبوهم يفتن توم مرمرتي عيناي حتري إيو نستوابو عمام كالتيف وديو زبراقحي بزوح هاقد سومن كاندي هتكرو توم مرمرتي هفتنت توم حجيات زي كونه أبتسمعت هتكرو تو فاينتن مربقان توم حجيات هبتعواسي كونتات إيو بزحتهم كابتوم نابدلتا فورس لمتزنباز تروحو حجيات أبتي فتنا استرفو إيوم أموداتا هيدت تراي يوم زمرجو هذا حجي ديت كبيد فتنا حليفو نابدلتا فورس مستتزنبرة أزيو تعتع زخنا مأتوي لممد ناوارح يوسد أولاد دلتا فورس أمني حتير حكتوق ميلاتات ترقعن متحسن حبريتها تاتسليام إكابن بكتتالن سفيح يألوم موديل كتماتات نفرتي نراخبن تحت مريت أبزر كب هنساتاتن زيت فرالي جبراوي زمسيل هاو بالمفتار أزيو تعب زمن يكايدو دحانجو حدا كابتون كاندي تلخوتات تلتا فورس كوينو لأل تخرتن خاب أزيو حتير جزي زي ما تقصاني زحتتن تلخوي زي كمتم هابترا آدوتات سلطنو حيدتات دلتا فورس نخمد حانجو زعمسلو تلخوتات مفتسام أزي تعتصفنت زوله سلطنا هيوم زوستو تموتيت نايزي تعتصفنت زي أبتهواسي كونتات ناي قدن كابن علي زموتهم تزاز كتصبيو هاي قددون مستيزة لوحزي أقاتاميتات توهايدو نشتوهم نغدميت زقسكس وساني يوصلو كاد نأهدو دلتا فورس فليز قبرو مستراونت سرحاتاتو إيو إزي أهدو إزي هبتحتي تسلال تزاز حباراوي فليز سرحيتات سرح كوينو زحت إزي نستكالات سنيا تلافينو إيو سرحيتاتو سكايت أبزحات الأخواتات أولات دلتا فورس سيبيلاوي كداونتي خدن دارقا يخون ملكت زيبلن مكاين دمايتكم بحري مفتسام سرحيت أبتي كبابي انتاي تجيرو كساب زي فلت هسرح اللونهم عاد فيهم دماء يصوروا زي مستعاونة زي منقست أمريكا قجتات كي قاددو ويحقالبو هزبي تيسحابه أزي تحواسي زخونة الخطات مخكايد يخلو سرعيتات دلتا فورس أزي مستراوي مخانو تنكي معليا زي قدو ورتاتن وديتاوي كل سحة سباتن أكوا توخنه جنكا نبحري تلخوتاتهم لنصبالو هيو استراونت سرحيتات دلتا فورس عوات تلخوتاتهم زلو ترى أزيو للهيو أزيو لعن هيو كابزي استلعلى أهدو دلتا فورس أبزح لعب سرحيتان تساتيفو كنسو تسافتاف نتوغن نوي حامتات مستير كوينو يو زغطسل أبتل أغوتات زرقب رشبرا أما حكراي مبع ساب ممراخ لعل هقداس نزلوهم والكسبات حيلتات دلتا بترقاقامي هب كميت تسرع حيلي إياه أما بزحتهم هزيوم حدقنيا وتعدراوي سقومتات أمريكا دما عدتاز استفلاليو سرحيتات إياه لسنايزي بزح عوتاتا زا أهدو زيا كاب تقرت هزبو خنا مراغليتات حفاش أزيا زرحاغد إياه نقلا معان سرحيتاتان كاب أفلطو من علي واقع مهاب كان نزلنا أسالطو كان تفلات الناس دمان عاد معنت إياه تقدم تينوغ دلتا فورس حبس اللياون والساني ترى اللوا
ዳህሳስን ሕቡእ ምክትታልን ማዕረ ተጥቃዕታዊ ስርሒታት ኣካል ተብዕኻ እዮም። ኣባላት እዛ ኣሃዱ ምስ ከባቢ ተመሳሲሎም ሓበሬታ እናዓከቡን ስጉምቲ ንኽወስዱ ልክዕ ሕሞት እናተጸበዩን ሶምናት ክሕልፉ ይኽእሉ። ኣባላት ዶልታ ፎርስ ድምር ተዋጋኢ ወተሃደርን ጥንቁቕ ሰላይን እዮም። ንኽዋግኡ ጥራይ ኣይኮነን ዝስልጥኑ፣ ኣብታ ሃዋስን ዘይርግኡን ኩነታት ሓያሎ ስጉምትታት ብቕድሚት ብምሕሳብ ድማ ውሳኔታት ይወስዱ። ስለዚ ብልክዕ ኣሃዱ ደልታ ፎርስ ወተሃደራዊ ኣሃዱ ጥራይ ኣይኮነን፣ ኣብ መወዳእታ ኣማራጺ ኣብ ተግባር ዝንቀሳቐስ ኣሃዱ እዩ። ዲፕሎማሲ ኣብ ዝፈሸለሉ ወይ ግዜ ኣብ ዝተጸንቀቐሉ ንጌጋታት ጽኾ ስፍራ ኣብ ዘይብሉ ተልእኾታት ኣሃዱ ደልታ ፎርስ ክንቀሳቐስ ይግደድ። ደልታ ፎርስ እቲ ምስጢራውነትን ተዓጻጻፍነትን ኣካላዊ ብቕዓትን ኣእምራዊ ብልሓትን ከምኡ'ውን መስዋዕትን ነዘን ዘመናዊ ዕጥቅታትን ዝራኸብሉ ጫፍ ዘመናዊ ምዕባለ ሰርሒታት ኲናት ተባሂሉ ዝግለጽ ይከኣል። መብዛሕትኡ ሓይልታት ደልታ ዘካይድዎ ስርሒታት ተሓቢኡ ምስጢር ኮይኑ እዩ ዝተርፍ እኳ እንተኾነ ኣብ ዓለማዊ ድሕነት ዘለዎም ጽልዋ ግን ዘይክሓት እዩ። እዚ ድማ ብዕላማ ከምኡ ክኸውን ስለ ዝተደልየ እዩ። ክቡራት ተኸታተልቲ፣ ነዚ መደብ እዚ ክሳብ መወዳእታ ምክትታልኩም ኣዚና ነመስግን። ኣብ ቀጻሊ ዝህልወና ትሕዝቶታት ንምክትታል ናብዚ ቻነል እዚ ሳብስክራይብ ክትገብሩ ድማ ብኽብሪ ንዕድም። ከምኡ'ውን ነዚ ትሕዝቶ እዚ ላይክ፣ ሼር ብምግባር ናብ ካልኦት ኣብ ምብጻሕ ክትተሓባበሩና ብትሕትና ንሓትት። ኣብዚ ትሕዝቶ እዚ ብፍላይ ኣብ መደባትና ድማ ብሓፈሻ ዘለኩም ሓሳባት ኣብ ቦታ ኮመንት ርእይቶኹም ክትገድፉልና ከም እትኽእሉ እውን ክንሕበር ንፈቱ። ኣብ ካልእ ትሕዝቶ ክሳብ ንራኸብ ኣብ ዘለናዮ ሰላም።